ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ከም ዝፍለጥ ድሕሪ ምዕጻው ኩሉ ነገር ቅድድም ብሽክሌታ ዓለምና ከቢድ ግዜ የሕልፍ ኣሎ። እዚ ቁጠባዊ ቅልውላው ኣብ ቅድድም ብሽክሌታ ብዙሕ ዕንወት ከስዕብ ከም ዝኽእል ድማ ይግለጽ ኣሎ። ናይ ሳዕቤን ድማ ጋንታታት ንኹሎም ተቐዳደምትን ከቐጽልኦም ድየን ናይ ዘሎ ዕድል እውን እንዳጸበበ ይመጽእ ምህላው፣ እዚ ድማ ንተቐዳደምትና ብቐጥታ ክጸልዎም ተኽእሎ ኣለዎ። ጸወታ ኣብ ዘየለወሉ ግዜ ጋንታታት ንመወልተን ንምኽሓስ ኣብ ህዝባዊ መራኸቢታት ማለት ፌስቡክ፣ ኢንስታግራም፣ ትዊተርን ካልእን ብመንገዲ ተቐዳደምተን ገይረን ዝስዕበን ህዝቢ ሓዊሰን ከወዓውዓ ይርከባ ኣለዋ። እምበኣር ንኣብነት ካብ ተቐዳደምቲ ሃገርና መርሃዊ ቅዱስ ኣብ ኦፊሻል ናይ ፌስቡክ ገጹ ብክለቡ ኣስታና ዝተበገሰ ኣስታና 40,000 ኪሎ ሜትር ኣስታና ወርልድ ትሪፕ ቻሌንጅ ዝተሰምየ ንመወልቲ ዘበራትዕ ምንቅስቓስ ጀሚሮም። ድሮ መርሃዊ ድማ ልክዕ ከም ደቂ ጋንትኡ ብንጥፈት ይሰርሕን ንጋንትኡ ንምሕጋዝ ዘርእዮ ዘሎ ሓቦን እውን ክምስገን ይግብኦ። ዳርጋ ኣብ ኩለን ጋንታታት ድማ ዝተፈላለየ ዓይነት ምንቅስቓሳት የካይዳ ኣለዋ። ስለዚ መጀመርታ ንመራ ሓውና ኣብ ኩሉ ማሕበራዊ መራኸቢታት ማለት ፌስቡክ፣ ኢንስታግራም፣ ትዊተር እንዳኸድና ነተባብዓዮ፣ ማለት ብላይክ፣ ሼር፣ ኮመንት እንዳገበርና። ቀጺለ ድማ ነቶም ካልኦት ተቐዳደምቲ ሃገርና እዚ ኣብ ላዕሊ ክገልጾ ዝጸናሕኩ ብፍላይ ነቲ ተቐዳዳማይ ከምኡ ዓይነት ምንቅስቓስ ኣብ ዓይኒ መወልቱ ኣዝዩ ዓቢ ተራ ስለ ዘለዎ ብንጥፈት ክሰርሕሉ ይላቦ። ግጥማት ፕሪምየር ሊግ ዓዲ እንግሊዝ ከም ዝፍለጥ ብሰንኪ ተላባዒ ሕማም ኮሮና ቫይረስ ንኣስታት 100 መዓልታት ተቋሪጹ ድሕሪ ምጽናሕ መጋረጅኡ ክቕንጥጥ እዩ። ሻምፒዮን ዝሓለፈ ዓመት ማንቸስተር ሲቲ ኣብ ሜድኣ ኢትሓድ ስታድየም ንኣርሰናል ዓዲማ ክትጻወት እያ። ዘይከም ዝሓለፉ ክልተ ዓመታት ኣብዚ ዓመት ብዙሕ ነጥቢ ዘጥፍአት ሲቲ ዋላ ደኣ ሊቨርፑል ብቁጽራዊ ሓቂ ሻምፒዮንነታ ኣይተፍልጥ ደኣ እምበር ኣንጺፋትላ ዘላ ጋግ ግን ዝቕረብ ኣይኮነን። በዚ ድማ እዚ ምስ ኣርሰናል እተካይዶ ጸወታ ምስቲ ገና ንዓመታ ኣብ ሻምፒዮንስ ሊግ ክትሳተፍ ድያ ወይስ ክትእለ ምስ ፊፋ ዘለዋ ፋይል ዘይምዕጻው ኣዝዩ ዝተሓላለኸ ኩነተ ኣእምሮ ሒዛያ ክትኣትዎ ዘላ። ኣሰልጣኒ ፐፕ ጓርዲዮላ ብወገኑ ጋንትኡ ነዚ ናይ ጽባሕ ጸወታ ድልውቲ ከም ዘየላ እዩ ዝዛረብ። እቲ ስጳኛዊ ኣሰልጣኒ ኣካላዊ ብቕዓት ተጻወቱ ከም ዘይተኣማመኖ እዩ ገሊጹ። ኣርሰናል ብወገና ናብ ሻምፒዮንስ ሊግ ንምምላስ እተካይዶ ዘላ ቅልስ ተስፋ ክትርእየሉ እንተኾይና ምስ ሲቲ ዝኣመሰላ ክለባት ነጥቢ ክትከስር የብላን። ኣሰልጣኒኣ ኣርቴታ ኮኾብ ኣጥቃዓይ ናይታ ጋንታ ፒየር ኤሜሪክ ኦባሜያንግ ልቡ ኣውዲቑ ክጻወተሉ ካብቲ ዝምነዮ እዩ። ኦባሜያንግ ብጉዳይ ሓድሽ ኮንትራት ውዕል ምስ ክለቡ ከም ዘይተሰማምዐ እዩ ዝግለጽ ዘሎ። ምስ ክለብ ቸልሲ ክፍርም ዝተሰማምዐ ጀርመናዊ ኣጥቃዒ RB ላይፕሲግ ቲሞ ቨርነር ገና ኣብ ዝርዝር እቶም ኣብ ሻምፒዮንስ ሊግ ዝጻወቱ ተጻወትቲ ምህላው ተገሊጹ። ብመሰረት ጋዜጣታት እንግሊዝ ከጋውሕኦ ዝቐነያ ዜናታት፣ ቨርነር መስበርቲ ንምውጋድን ሓድሽ ክለብ ኣጸቢቑ ክላለን ብምባል ቀልጢፉ ክወጽእ ከም ዝደሊን ክገልጻ ቀንየን። ኣርሰናል ንጋናዊ ኣከፋፋሊ ኣትሌቲኮ ማድሪድ ንምውናኑ ሰለስተ ዕጽፊ ህሉው ደሞዙ ክትከፍሎ ከም እትኽእል ተገሊጹ። ብብዙሓት ክለባት ዝህደን ዘሎ ወዲ 26 ዓመት ፓርቲ ክከላኸልን ከጥቅዕን ዝኽእል ወሓለ ኣከፋፋሊ እዩ። ህሉው ኣሰልጣኒ ጁቬንቱስ ማውሪዚዮ ሳሪ ካብ ናፖሊ ናብ ቸልሲ ምስ ገዓዘ ንዝተማልኦ ወዲ ሃገሩ ኣከፋፋሊ ጀርጊኒዮ ሕጂ እውን ናብ ጁቬንቱስ ከግዕዞ ይጽዕር ምህላው ተገሊጹ። ብዘይካዚ እውን ጁቬ ንስጳኛዊ ተኸላኻላይ ማርኮስ ኣሎንሶ ንምውናኑ እውን ድሌት ኣሕዲራ ኣላ። ለንደናዊት ክለብ ቶተንሃም ንቤልጂማዊ ናይ ክንፊ ተኸላኻላይ PSG ቶማስ ሙኒየር ንምውናኑ ተበግሶታት ምጅማራ ይግለጽ ኣሎ። ሙኒየር ኣብ መወዳእታ ናይዚ ዓመት ውዕሉ ዘብቅዕ ብምዃኑ ቶተንሃም ብነጻ ክትረኽቦ እያ ሓሊና ዘላ። ኣሰልጣኒ ኣርሰናል ሚኬል ኣርቴታ ኮኾብ ተጻዋታዩ ፒየር ኤሜሪክ ኦባሜያንግ ምስታ ጋንታ ሓድሽ ውዕል ክፍርም እምንትኡ ምዃኑ ገሊጹ። ምስኡን ምስ ወኪሉን ስድርኡን ጽዑቕ ርክባት ኣካይድና ኢና። ንኽፍርም ድማ ተስፋ ኣለኒ። ንሕና ምፍራሙ ንቕድሚት ክገብርዎ ዘለዎ ቅኑዕ መንገዲ ምዃኑ ከነእምኖ ኣለና ክብል እዩ ኣርቴታ ገሊጹ። ኤሲ ሚላን ኣብ ማድሪድ ክደምቕ ንዘይከኣለ ሰርቢያዊ ኣጥቃዓይ ሉካ ጆቪች ብልቓሕ ንምፍራሙ ጠለብ ከም ዘቕረበት ተገሊጹ። ብዘይካዚ ሚላን ካብ ወኪል ኣጥቃዓያ ኣንተ ረቢች ፋሊህ ራማዳኒ ሓገዝ ምሕታታ እዩ ዝንገር። ጆቪችን ረቢችን ኣብ ኢንትራክ ፍራንክፈርት ብሓንሳብ ተጻወቱን ጽቡቕ ምሕዝነት ዘለዎም ብምዃኖም እያ ሚላን ንህላወ ረቢች ክትጥቀመሉ ዘገድዳ ዘሎ። ብዘይካዚ ኣከፋፋሊ ኦስትራዊት ክለብ ኤርቢ ሳልዝበርግ ዶሚኒክ ሶቦስላይ ምስ ኤሲ ሚላን ክውድእ ተቓሪቡ ምህላው ይግለጽ ኣሎ። ባየር ሙኒክ ንሻምናይ ተኸታታሊ ዓወት ሻምፒዮን ኮይና። ካብቲ ሓሙሽተ ዝዓበየ ውድድር ኩዕሶ እግሪ ኤውሮጳ ባየር ሙኒክ ንፒኤስጂ ተኸቲላ ሻምፒዮን ዝኾነት። ዓባይ ጀርመናዊት ክለብ ባየር ሙኒክ ኣብ ልዕሊ ወርደር ብሬመን 1-0 ብምዕዋት ንመበል 30 ግዜ እያ ሻምፒዮን ቡንደስሊጋ ጀርመን ኮይና። ኣብዚ ኮኸብ ተጻዋታይ ሌዋንዶውስኪ ብዘመዝገባ ሸቶ ንመበል ሻምናይ ግዜ ኣከታቲላ ሻምፒዮን ዝኾነትሉ ግጥም ሌዋንዶውስኪ ሒዝዎን ዝነበረ ክብረ ወሰን ብዝሒ ሸቶታት ኣብ ሓደ ዓመት ከመሓይሾ እንከሎ ትስፉው መንእሰይ ተጻዋታይ እታ ጋንታ ዝኾነ ኣልፎንሶ ዳቪስ ድማ ብዝፈጸሞ በደል ኣብ መበል 79 ደቂቕ ብቐይሕ ካርድ ካብ ሜዳ ተባሪሩ። ካብ ቸልሲ ክወጽእ ተቓሪቡ እናተባህለ ክንገረሉ ዝጸንሐ ብራዚላዊ ዊልያን ናብ ማንቸስተር ዩናይትድ ከምርሕ ከም ዝኽእል ፍራንስ ፉትቦል ሓቢራ። እቲ መስርሕ ነጻ ዝውውር ናብ ካልእ ክለብ ክሰጋገር ከም ዝኽእልን ምስ ለንደን ናይት ክለብ ዘለዎ ውዕል ኣብቂዑ ዝርከብን ዊልያን ብዘይካ ማን ዩናይትድ ቶተንሃም እውን ተጣይቐሉ ምህላዋን ሆዜ ሞሪኖ ንኻልኣይ እዋን ንቸልሲ ከሰልጥን ተመሊሱሉ ኣብ ዝነበረ እዋን ተራኺቡ ምንባሮም ሞሪኖ ነቲ ተጻዋታይ ዳግማይ ናብ መሳርዑ ክጽንብሮ ባህጊ ከም ዘለዎን ተገሚቱ። ወኪል ናይቲ ተጻዋታይ ኪያ ጀብራቻን ኣብ ቀረባ ሰሙናት መዕለቢ ናይቲ ወዲ 31 ዓመት ተጻዋታይ ከፍልጥ ምዃኑ ገሊጹ። ማንቸስተር ዩናይትድ ንጃዶን ሳንቾ ካብ ቦሩሻ ዶርትሙንድ ልዑል መጠን ገንዘብ ሰሊዓ ክተሰጋግሮ መደብ ከም ዘለዋን ምስ ዝህሉ ፋይናንሳዊ ቅልውላውን ዋጋ ናይቲ ተጻዋታይ ከቢሩ ብምህላውን ከም ግዜያዊ ፍታሕ ንዊልያን ከተሰጋግሮ ከም ዝመደበት እቲ ምንጪ ወሲኹ ኣብሪሁ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።